ንኺድ ናብ ኮመንትኹም። ንኺድ በታ ቀዳመይቲ ኮመንት ንጀምር። እታ ቀዳመይቲ ኮመንት ሓደ ዓብዱ ሳላሕ ዝተባህለ ሓውና ዝጸሓፋ እያ። ዓብዱ እንታይ ይብለና ኣሎ? ወደደይ ጻዕዳ ለባም ኢኻ ትመስል እሞ 100 እባ ሓውለለይ ኣብ ሊብያ ኣለኹ ይብለኒ ኣሎ። ኣቱም ሰባት እዛ ልኡል ሓወይ ክብሉኒ እንከለዉሲ ልኡል ሓውለለይ ዝብሉኒ ዘለዉ ኮይኑ ይስምዓኒ ኣሎ ዝብላ ነበርኩስ ብተግባር ኮይና መስለኒ። ብዝኾነ ዓብዱ ሓወይ ኣውደ ኣመት ምኽንያት ብምግባር ክሰደልካ እየ። ክንደይ ከም ዝሰደልካ ኣብዚ ኣይነግረካን እየ፣ ግን ካብዛ ዝሰርሓ ዘለኹ ቪድዮ፣ ካብዛ ቪድዮ እዚኣ ኣታዊ ግን ክመቕለካ እየ ማለት እዩ። ሕጂ እንታይ ክትገብር ኢኻ? ኣብዛ ጽሒፍካያ ዘለኻ ኮመንት ኤዲት ጌርካ ናምበር ናይ ዋትሳፕካ ጸሓፈለይ ኢኻ። ኣነ ድማ ብዋትሳፕ ኮንታክት ክገብረካ እየ ማለት እዩ። ግን ኣብ ቅድሚ ህዝቢ ሓደ ቃል ከእትወካ፣ ፕሊስ እታ ዋትሳፕ ናምበረይ ንዝኾነ ሰብ ከይትህበለይ። ፕሮሚስ። ሕጂ ናበይና ክንመጽእ? ንምንታይ ትሰደሉ ኣለኻ ክትብሉ ኢኹም ግድን፣ ወይ ከዓ ንሱ ንምንታይ ይሰደለይ ኣሎ ክብል እዩ ግድን። ንኽሰደሉ ዝወሰንኩሉ ምኽንያት እንታይ መሲልኩም? ኣነ እታ እሱ ሊብያ ዘለዋ ቦታ ነይረ እየ። ከምቲ ኩሉ ሰብ ከርተት ድበሎ ከርተት ኢለ እየ። ስብራታ ነይረ፣ ምስራታ ነይረ፣ ቢን ወሊድ ነይረ፣ ቅርያን ዝበሃል ቤት ማእሰርቲ ነይረ፣ ትራብሎስ ነይረ፣ ኣብቲ ጎደና ነይረ፣ ስጋዕ ገዛ ዝረክብ ክንደይ ከርቲት እየ። ግን ኢማጂን ጋይስ፣ ካብ ሓግዙኒ፣ ካብ ግበሩለይ ወፅየስ ናብ ግበረለይ ተሰጋጊረ። ንስኻ ኸዓ ዓብዱ ሓወይ ሓደ መዓልቲ ልክዕ ከምኣ ክትበሃል ኢኻ፣ እመነኒ ንዓይ። ክትወፅእ ኢኻ ካብታ ዘለኻያ፣ ሓደ መዓልቲ ሓደ ሰብ ንዓኻ ኸዓ ሓግዘኒ ክብለካ እዩ። ስለዚ ኣነ ዝሰደልካ ዘለኹ ቀንዲ ምኽንያት እስኻ ድማ ንኻልኦት ምሕጋዝ ምእንቲ ክትመሃር እዩ። ንሓደ ሰብ ትገብረሉ፣ ትሕግዞ፣ ሞሳኻዊ ንኽጽበ ኣይኮነን። እንታይ ደኣ እሱ ኸዓ ንኻልኦት ከምኡ ምግባር ምእንቲ ክመሃር እዩ። ከምኡ እናገበርና እዛ ምድሪ ተደኣ መሊእናያ፣ እዛ ዓለም ንምንባራ ኣዝያ ምችእቲ ክትከውን እያ። ፕላስ ሓደ ሰብ ሓገዝ ዘድልዮ ተደኣ ኮይኑ፣ ዓሌቱ፣ ሃይማኖቱ፣ ብሄሩ፣ ኣተዓባብይኡ፣ ባህሪኡ፣ ርድኢቱ፣ ተሓሳስብኡ ብዘየገድስ ክሕገዝ ጥራይ እዩ ዘለዎ። ምኽንያቱ ንሰብ ምሕጋዝ ሰብ ምዃን ኣኻሊ እዩ። ኣብዚኣ ደላ ታቱሲ፣ እዛ ኣብዚኣ ደላ ጽሕፈት ትረኣየኩም ደላ፣ ከይሓተትኩም ንባዕለይ ክነግረኩም፣ ባዕለይ ኢንተርቪው ገብረላ ንነብሰይ። "It's enough being human to help human beings" እያ ትብል። ንሰብ ምሕጋዝ ሰብ ምዃን ኣኻሊ እዩ። ኣነ ከምኡ እዩ ዝርዳእኒ ኣብ ህይወት ማለት እዩ። እዛ ርድኢት እዚኣ ድማ ንኹላትና ክሰርጸና ስለ ዝደለኳ ነዚ ሓውና ክሕግዝ እየ፣ ክሰደሉ እየ። ዝሕገዝ ሰብ የብለይን ወይ ከዓ ንባዕለይ ሓገዝ ኣየድልየንን እዩ፣ ኣለኒ እዩ ገለ ማለት ኣይኮነን። ግን ንሓደ ሰብ ክትሕግዞ ተኾንካ ካብ ተረፍካ ኣይኮንካን ትህቦ። ሓገዝ ማለት እንታይ ማለት መሲልኩም? ካብ ዘለካ ምምቓል ማለት እዩ። ተሪፍካ ትህብ ተኾንካ እሱ ንዕግበትካ እዩ። ኣነ ከምኡ እዩ ዝርዳእኒ።